سيوزي خبركم سمعتي لما عنتي 27 سنة كلتشن عصرت حدا عام تمرت وي 4 حملة كلتشن عصرت تشعت نيوز تعناقدكم قبرة مدينة زينا بمقدام أبزي أبي يونايتد ستيتس لما عنتي تخابيرو يوعل زلو علت نسانة أمريكا زملكتن مني صوتا يكايد زلو عمتاي سبورتا فيستيفال إيرتران كتاتنا كنا أربالكم هنا سرع مدبت عنا وانتقرب لنا كل مسانا صنحو فلما قن زينا حي زلو بتر سلطاني كمي أمسيخم أمريكا مبال كلتا 243 معالت نسانت لومي حاموس تخبر الله رچت يتكوس أبالا سدرابيتات كابز تفراليو أنفتات ناب حدا زقبلون زرخبلون ببرزيدنت دونالد ترامب زي تلمد مدارة زقال حلن كوينو الله 4 حملة بأقوطات أوروباويان أمريكا كاب مكزات إنجليز أب شحن شوعتا 277 يغريتها أب شحن شوعتا 276 عام تمرت ناصاز وصلو علتيو بريزيدنت ترامب أو حاولتي أبراهام لينكن كوينم كزاربون اتمدب سلامتان أمريكاويان أب تحت الزبل تيما كم زفت أمن تحبيرو له سابات كاب كل كرنا يحوز قالو أب تاريخ ترأيو زي فلت سبناوت نفرتي زرأيولون مرئتون كم زهلو اتمدب يقلص بريزيدنت دونالد ترامب نكمرمرو زصوع انكو ابار ريبابليكاو بارتي جاستين اماش كابتي بارتي سلمو ناصا ييبل 39 عام زعدميو اماش كلتا بارتي زبحتو بايتا بوليتيكا امريكا كثيرو اب منغو ديمقراطياويان ريبابليكاويان موطات زغزو هواو تفطيرو الله يبل نسو أبز قربا بريزيدنت ترامب نمسرح عنقيفهم يوم إيلو نكمرمرو دحر مصوعو نبريزيدنت ترامب قال الريبابليكاويان ناوطعوهم يو جاستين آماش منتو نبارتدو نهزبي أمريكا زبل مرقصي واقع يغفل يو مبزحتهم أمريكاويان تساقعي محازا يقبلون بغلطيهم بارتتات وكلنا كم زي السمامعون فلت يعبل حبرات منقسطات بقدمت مالز سالوس ليتي أبوانا كتما ليبيا تريبولي زي حقاويان سدتنياتات تأثيرو ملو قابل علز نبر ماكل بالسن كز تفتصم الدبداب نفاريت بوحد 55 سبات كم استقتلون كالوت العلم 230 كم زقصولون تقليت الله هيزر مردوك التدبداب كم تفتصم اللابوتا نزل أخطو الريبورت قبره كاب كتما تروبولي وصيلو أبزركب مداغوني فلسطينيات كاب زتفصم دبداب بزحات أياملوتون حزون أب هوسبيتال اللو كابتم أسرات حدا سوداناوي سدتنيا صدام كمزيبه At the beginning we heard faraway clashes. Then we heard this فلما أبرحق قجت سمعنا قصيلو حيال بومب تتوكسو نتزلنا اللو بري بحيلي أنكوحكوحنا حلوتي كفي تماوصي أمنا تهنسا نار أنايو بحاوي يندد نيرو إيزبالا حبرات منقستات اتمتقعتي بقبن كوينات كحتتي خليل الله اتمتقعتي أمبرقاوي ليبيا نوتادروا حيلي يمرحنا يزولو خليفة حفتر أمنات حيلتات كمزتفت سبب سلطان كاب تريبولي قلصو حيلتات حفترن أمنات حيلتات عالم لها تقبالنت نايزرلو منقستن نزحلفو 3 عوارح أوقع يركبو اتوقع نعستات شو 400 سبات قاتلو نتسعان 4 شح سبات دما عم مزابيلو الله مبزحت يوم تلاقينهم زركبو فلسطينيات ببحر بيلوم ناب أوروبا نمقتاو تصفا غيرهم قدمي ناب ليبيا ممصام بزوح غزي بكوينات بهوكتن بحسم دخنتن زتمزابلو ايام عزاز بوليس ليتنال كولونيل ناوردين كاب تريبولي كم زحبرو اتوم سدتنيات كاب افريكا كاب اسيان حضرات عربن زمصو ايام يلمالو امنستي انترناشنال كم زحبرو ابتقاء تزعنو ماقل مداغوني سدتنيات ناي اصوار مخزن كم زلو امنستي انترناشنال استبحالت حلق مسلات بمصنعتو غاليص الله كوبانيا بوينغ بسنك حدقا نفاريت بوينغ 373 ماكس شمونتن زتوغودو سدرابيتات نمكعز 100 مليون دولار حجز كم زقرب قليصو اتغنزب انا فاريت اندونيسيان من قد اير اثيوبيان بسنك زغوان فحدقاتات نزتا سيوس سدرابيتات 346 موتن زتصلو كالوت محبر سباتن مدقاف زوعليو تجنزب أبز قصة عمتات ناوتك كم تزلك كم زغنن أب تمرتن من مبرؤ من زوع الكم زغنة حبير له
ኩባንያ ቦይንግ ንመጠን እቲ ዝልግሶ ሓገዝ ወግዓዊ ኣብ ዝገበረሉ እዋን ቤተሰብ ግዳያትን ጠበቃታቶምን ግና ንተበግሶ ቦይንግ ተቃዊሞም ኣለዉ ኤርትራ ነቲ ኣብ ግዝኣታ ዘሎ እንኮ ማዓስከር ስደተኛታት ከይተዓጽዎ ትካል ስደተኛታት ሕቡራት ሃገራት ተማሕጺኑ ማዓስከር ስዱዳት ደንጎሎ ወይ ከዓ እምኩሉ ዝነበሩ ኣማይ ስደተኛታት ናይቲ ከባቢ ሰበስልጣን ንክወፁ ድሕሪ ምእዛዞም ከም ዝወፁ እውን እቲ ዜና ይሕብር ካብ ምጽዋዕ ኣብ ርሕቐት ኣስታት 10 ኪሎ ሜትር ዝርከብ ካምፕ እንኮ ማዓስከር ስደተኛታት ኣብ ኤርትራ እዩ ክሳብ መፋረቕ ሰነ ኣብቲ ካምፕ 2100 ሶማላውያን ስደተኛታት ይቕመጡ ነይሮም እቶም 1300 ናብ ሰሜን ኢትዮጵያ ሰጊሮም ኣለዉ ኣብታ ሃገር ዝተረፉ ስደተኛታት ድሕንነቶም ንምርግጋጽን ፍታሕ ንኽረኽቡን መንታን መንግስቲ ኤርትራ ምሳና ሓቢሩ ንኽሰርሕ ንጽውዕ ኣለና ይብል ዳይሬክተር ትካል ጨንፈር አፍሪካ ሮፍ ሜዙ ብዘገለ ካል አማራጺ ሶማላውያን ስደተኛታት ንኣስታት 10 ዓመት ካብ ዝተቐመጥሉ ማዓስከር ምውፃእ ማለት ዘሻቅል እዩ እውን ይብል ዩኤንኤችሲአር እቶም ኣብ ሰሜን ኢትዮጵያ ዝሰፈሩ 1300 ስደተኛታት ናብ ደቡብ ኢትዮጵያ ንምግዓዝን ንምስፋርን ይስራሕ ከም ዘሎን እቲ መስርሕ ትማል ረቡዕ ከም ዝጀምርን ቅድም ኢሉ ዝተዘርግሐ መደብ ይሕብር ኢትዮጵያ ንኣስታት 257,000 ሶማላውያን ተተኣናግድ መራሕቲ ተቃውሞ ሱዳን ምስ ገዛት ወታደራዊ ጀነራላት ተራኺቦም ናብ ሓድሽ መስርሕ ምርጫ መን የብፅሓና ኣብ ዝብል ንምልዛብ ቅርብነቶም ገሊጾም ጥምረት ነጻነትን ለውጥን ብመሰረት ኢትዮጵያ ዘቕረበትሎም ሕቶዮም ተሰማሚዖም ወሃቢ ቃልቲ ጥምረት ማዳኒ ኣባስ ማዳኒ ናብ ስምምዕነት ዝበፅሓናሉ ኣገባብ እቲ ልዝብ ኣብ ውሽጢ 72 ሰዓታት ክዛዞም ኣለዎ ኣብ ትሕቲ ዝብል ምዃኑ ይጠቅስ ይቕጽል أي تفاوض يجب أن يبتدئ من النقاط التي لم يتم الاتفاق عليها وهي نقطة لزب ኣብ ዘይተሰማማዕናሉ ኣብ ልዕሊ ሓደ ነጥቢ ክሕፀር እዩ ቤት ምኽሪ ስግግር ብዛዕባ መራሒ ቤት ምኽሪ ስግግር ኢና ንዛረብ ዘለና ምክንያቱ ክልቲኦም ወገናት ሲቪላዊ መራሒ ይሃሉ ኣብ ዝብል ይሰማምዑ እዮም ሸምገልቲ ቃሎም መስሃቡና ውሽጢ ሓፅር ግዜ ክንውስን ኢና እውን ይብል እቲ ወሃቢ ቃል ተቃዋምቲ ሱዳን ሰራዊት ሃገር ስልጣን ንከረክብ ካብ ሚያዝያ ጀሚሮም ይሓተለው በመሰረት ደንጉዩ ዝመፀና ዜና መንግስትን ተቃዋምትን ነቲ ልዝብ ከም ዝጀመሩ ተፈሊጡሎ ክልቲኦም ወገናት ሳላ ድፌት ኢትዮጵያን ሕብረት ኣፍሪቃን እዮም ኣብ ካርቱም ነቲ ልዝብ ጀሚሮሞ تقادم مس كونغو أبزركب جزءاتها فيروس حمام إيبولا زحزو سب دحر مخصاصو سب السلطان دبب السودان تحمام نغي قافح يقوايلو حلاف مقوطصار حماماتن مكل خالن التهاجر دكتور بيني نيمول منستر طعنا شو عطاولات زحاق فتحان تقوجلنا بتسفرا خمز الأخ حبيرولو حمام إيبولا نسابن انسسان زتك حدقين حماميو ملكتاتو مجلسي زي ترهو مدماي حيار رسني برتوع رئيس حمام كانزا أبجواداتاتن تملاسنيام زينا كبترة سمعكم زخبركم سمعتنا مسكن بترة نابت فلما يسبساب كنحلف مبلع كل 243 عامت نصانت أمريكا إذا عامت فليز زبالة أكباب رأيو بريزيدنت دونالد ترامب أبرئسي اتلمود أب كابيتول هيل زكايد أكباب رأ نايب علم وتهدراي مرئتون وصيهم للو اتبعال ببعمتو صدرا بيتات زراخبولون حبيرهم جزيه زحلفلون ونيو مني أفوركي نزتفل علي ريبورتات تأميرا بكم زكتا أربويا إزي كل أمريكاوي زلاليو دمتيو أب كابيتول هيل بعل نتعنت زخبر الليو بقال وغن لومي ناشنال مول تباهيلو أبزفلت كفلي واشنطن دي سي حدش سنسرعتا كباب راخر رأيو ناي بريزيدنت ترامب سالوت تو أمريكا مالت سلامتان أمريكا بزبل ناي كوبانيا ريتشتاتا كايد سرح فيلي غريتشي كم زيبلو That's the American way, right? We want to do something grandiose, something that's spectacular. زي أمريكاوي من قد إيو حكيدو عبي نجر كنقبر ندلي أزيو دنك نجر غريتشي أكايد سرح حدا خابتن كلتا ريتشتات بنت أزلقسا كوبانياتات يوم نزلق سيزوون بريزيدنت ترامب بناي تويتر مل أختهم أفلت أهيبهم للوم إذا بعل زعابي بعل كم زخونون ترامب قال آتيوم يوم قال نزنايزون بريزيدنت وطن اتزي شراو كخون زقبو هاقراو بعل واتهدراو ملكع كحزي قبرو والو يبلو قال قن إذا مقبارم كم زي يحسبوهم يزاربوم برانت هوبان حاد خابومي
I'm proud and thankful for those that have served our country and really appreciate ነቶም ንሃገርና ዘገልገሉን ንስድሮኦምን ኣዝየ መስክኖም ይሕበነሎም ፕሬዚዳንትና እውን ነዚ ኣፍልጦ ብምሃብ እዩ ብኸምዚ ክኽበር ዝደለየ ኣብዚ ዕለት እዚኣ ኣብ ጽርግያታት ዋሽንግተን ዲሲ ናይ ውግእ ታንክታት ድሩዓት መኻይን ምርኢት ከርያኤን ኣብ ሰማይ እውን ነፈርቲ ውግእ ክዝምብያኤን ኮይኑ ዘይፈልጥ እውን ፕሬዚደንት ዶናልድ ትራምፕ ንሰራዊት ዩናይትድ ስቴትስ ክብሪ ክህብ እደልየ ብዝብል ኣብ ደረጃታት ሓወልቲ ሊንከን ኮይኖም መደረ ክገብሩ ወቀስቶም ብልምዲ ኣሜሪካውያን ኩሎም ብዘይፈላላይ ዘኽብርዎ ዕለት ፖለቲካዊ መልክዕ ክሕዚ ይገብርዎ ኣለዉ ይብሉ ገለ ግን ብሓጎስ ተቐቢሎም ኣለዉ ሓደ ካብኦም ጆን ዊግሌ እዩ I think he's a president and he has an obligation to talk to the people. ፕሬዚዳንት እዩ ንህዝቡ ናይ ምዝራብ ግዴታ ከዓለዎ ስለዚ ኣብ ሓወልቲ ሊንከን ክገብሮ እንተደልዩ እድግፎ እየ ግን ወጻኢታት ዝበዓል ካብተን ክንክን ሃገራዊ መናፈሲታት ዝውሰድ ብምዃኑ ንፖለቲካዊ ሰልፍቶም ፕሬዚደንት ተባሂሉ እዚ ገንዘብ ክጠፍ የብሉም ብምባል ዲሞክራት አባላት ኮንግረስ ክፍትኦም ገሊጾም ኣለዉ ኣማኻሪት ዋይት ሃውስ ዝኾነት ኬንያን ካንዌይ ግን ከምዚ ክትብል ትምልሰሉ Our great democracy and great call to patriotism the success of this administration ዓቢ ዲሞክራሲና ዓቢ ሓርበኝነትና ዓወት ዝምምሕዳርን ንብዙሓት ማዕድ ስራሕ ከፊትዩ ንገዳይም እውን ትብል እዚ ዕለት ነጻነት ኣሜሪካ ስድራ ቤታት ተኣኻኺቦም ቤተሰባዊ ግዜ ዘሕልፉላ ዕለት እውን እያ ናይ ሎም ዓመት ጁላይ 4 ማለት ዕለት ነጻነት ኣሜሪካ ሓሙስ ዕለት ብምውዓላ ብዙሓት ኣሜሪካውያን ጽባሕ ዓርብ እውን ሓዊሱ ዕረፍቲ ገይሮም ብምውሳኽ ምስ ቤተሰቦም ንምርኻብ ኣብዚ ሰሙን እዚ ንዝህሉ ናይ መንገድታት ተጻዕቐ መኻይን ንምውጋድ ክብሉ ቅድም ክብሉ እዮም ጉዕዞኦም ጀሚሮም ብመሰረት ማሕበር ኣውቶሞቢል ኣሜሪካ 41.4 ሚልዮን ኣሜሪካውያን ካብ ሓደ ክፍሊ ኣሜሪካ ናብ ካልእ ተጓዒዞም ኣለዉ ሶኒ ናብ ስርሖም ንምምላስ ሰንበት ዝገብርዎ ጉዕዞ ንምንቅስቓስ ትራፊክ ከቢድ ክገብሮ ከም ዝኽእል እውን ትጽቢት ይግበር كنقصل نابتكالاي صبصاب امينيسوتا سبورتاوي فيستيفال ايرتراويان قصيللو مسارحتنا تولو ولا جبريل نابتو بوتا كيدلو مني افورقي ازراربيوتلا ناب مني اكحلفكم يا قني اللي قبره وتولد مسمر حيزي له تولد ابي اخذ لك حجي تزل منقصاص كما يمثل راي من الساعات زي كتما مينياتوليس سيمبل مينيسوتا وصار زباله بوتا دي حدي ستاديوم الله اي استريج هاي سكول بحال ستاديوم ابزلنا نزي مثلا 34 ولدرات سبورت فيدريشن ايطاليان سمين امريكا نكتتاليو دي حدث سنبت جمرن لومي حمشاي معاتو حيزو زلون ولدرات فلاي عصبي شمونت غاندتات حليفنا الله قدمت بلين زنبرا غاندتات محبيتي إسان 4 تحت عدمغن صوابي 3 نفحن كم زلوا يم بحبرن زلومو ونقينو شمونت لهم عند تصاوتا الله تصاوتا لما نقوه سياتل مومونا مس سان فرانسيسكو إركين سياتل مومونا حدا بزيرو سعيرا الكساندريا كرم مس دالاس كوخبي تصاوتا الله قطعت أير برتعي زلنا زغون غينا كنت نحيلان سان فرانسيسكو دهلاكن أتلانتا إلا يونايتد ون قصاوتين أما جريشتا بشت كابسعة شوعتين فرقان دهلاكا سيفاكس بحالو غاش باركا اف سي بحاليوم مثل مينيسوتا ريستي كصاوتين تسلي صباح 4 حرفين قوان كاخذ التقاع قدام الزازمي مالتي سلازني مودة صوتا قدامي زخون زلو قدامي زخون زلو لوم مچم علات نصانت امريكاونيو اغاطام بعال كوينلو مالتي سلازي بزح حساب لمصيلونا بمينيابوليس مينيسوتا درجة تي منفس ناي 4 جولاي وي معالتنا سنة أمريكا حمد 4 تي ناتو صلوات بقدر في الرأي زي كلايكا تي كنتات أيري أزيو وعي المقانون وبعدو تصوتات نكون ومشت خجروا ويمريسهم سلازي حجي مشت كاب ساعات 3-4 مدحرا بلوتي الزغان دمسيو شعو سبوق سلطات وسيلنا خلقكم تفارقكم جواز بالكيوت بحال معالتنا سنة أمريكا كان أرضوني رأي بجسد وزو غينو يتبابس يعدل كقولوا يدردان مغناتو أكذا لعنا مشت جزات جميرنا لنا عدنا والكل سمعوا هاي صباح زل خناتاتون نايلوم مشت زنبر خناتات غيركا خطكافلنا أخاص الذي نمسكنك تولد يعني لي سلام بالله سمعتي كاد مينيسوتا زي راديو دمص أمريكا يزخبكم سمعتي نام مدبتعنا كنحلف
ኣብ ክልል ትግራይ ከተማ መቐለ ቅድሚ ብርክት ዝበሉ ዓመታት ብልዕሊ 160 ሚሊዮን ብር ዝተሃነፀ ስፔሻላይዝድ ሆስፒታል ኮሌጅ ጥዕና ሳይንስ ዓይደር ብክልላዊ መንግስቲ ትግራይ እዩ ተሃኒጹ። ዳይሬክተር እቲ ሆስፒታል ዶክተር ኣማኑኤል ሃይለ ብዛዕባ ታሪኽን ምንቅስቓስን እቲ ሆስፒታል ንኽገልጹና ዓለም ፍስሓ ኣዘራሪቡ ንመደብ ጥዕና ልይኽልና ኣሎ። ዶክተር ኣማኑኤል ሃይለ ይቐጽሉ። መጀመርያ ክጅምር ተሎ ብርዳታ ዝተረኸበ ኣቑሑት ኣማሊኻ ተወሰነ ቅልል ዝበሉ ግልጋሎታት ከምቲ ናይቲ ህንፃ ግዝፈት ዝምጥን ኣቑሑት ሒዙ ይኮነን ጀሚሩ ሓደ ስፔሻሊስት ከባቢ 30 ዝኾኑ ጠቕላላ ሓኻይም 100 ዘይመልኡ ነርስታት ኩሎም ዲፕሎማ ዝሓዙ 6 ዘይመልኡ ፋርማሲ ኩሎም ዲፕሎማ ዘለዎም እዮም ቅድሚ 11 ዓመት ነይሩ። ኣብዚ ሕዚ እዋን ናይ ዓይደር ኮምፕሬሄንሲቭ ስፔሻላይዝድ ሆስፒታል ሰራሕተኛ ልዕሊ 800 ሓሊፉሎ ሓደ ስፔሻሊስት ሒዙ ስራሕ ዝጀመረ ሆስፒታል ኣብዚ ሕዚ እዋን ልዕሊ 100 ስፔሻሊስታት ኣለውና ካብኣቶም ውሽጢ ልዕሊ 30 ዝኾኑ ድማ ሳብ ስፔሻላይዝ ዝገበሩ እዮም። ዓብዪ ዓወት እዚ ሰብ ሓይሊ ምፍራይ ዓብዪ ርሕቐት ከይድና ኢና ኢለ ይኣምን። ነርስታት እውን ልዕሊ 700 ዝኾኑ ነርስታት ኣለውና ካብኣቶም ውሽጢ እውን ማስተርስ ተማሂሮም ግልጋሎት ዝህቡ ናይ ነርስ በዓል ሞያ ኣለውና። ላቦራቶሪ እውን ተመሳሳሊ ፋርማሲ እውን ከምኡ ልዕሊ 100 ፋርማሲ በዓል ሞያ ልዕሊ 70 ናይ ላቦራቶሪ በዓል ሞያ ኣለውና ማለት እዩ። እዚ ካብ ግዜ ናብ ግዜ ዕቤት ዘመዝግብ ዘሎ ሆስፒታል ዓይደር ብርክት ዝበሉን ዘመናዎት መሳርሒ ሕክምናን ከም ተዓጠቐ እውን ዶክተር ኣማኑኤል ይገልጹ። ካብ ታሕተ ብርኪና ብዝለዓለ ብርኪ ብምብፅሑ ሓበን ይስምዐና ይብሉ ዶክተር ኣማኑኤል ሃይለ። ዛጊድ ዕብይ ዝበሉ ዝዓመሞም ስራሕቲ ዶክተር ኣማኑኤል ሃይለ ከም ዘብርህዎም ዘመናዊ ዝኾኑ ናውትታት ኣለዉ። ኣብ ኢሜጂንግ ንኣብነት ምስሊ ናይ ሰብ ምውሳድ ተሪና ዝለዓለ ዝበሃል ናይ ኤምአርአይ 3 ቴስላ ናይ ምስሊ መውሰዲ መሳርሒ ኣሎ። ሲቲ ስካን ማሽን ኣለና። ዲጂታል ዝኾኑ ኤክስሬይ ማሽንስ ኣለዉ። ዘመናዊ ዝኾኑ ኣልትራሳውንድ ማሽንስ ኣለውና። ናይ ጡብ ካንሰር ንምፍላጥ ዘድሊ ማሞግራፊ ዝበሃል ማሽን ኣለና። ኣብ አይሲዩታት ክሪቲካል ኬር ንብሎ ብጽኑዕ ዝሓመሙ ተሓከምቲ ግልጋሎት ንምሃብ እውን ባዕሎም ምትንፋስ ንዘይኽእሉ ሰባት ከተንፍሰሉ ትኽእል ብዘይ ምቁራጽ ኩነታት ናይ ልቢ ስራሕ ናይ ትንፋስ ገለ እውን ንምክትታል ዘድልዩ መሳርሕታት ዝሓዙ ክፍልታት እዮም እዚኦም ዘለና። ናይ ኩላሊት ዘይ ምስራሕ ፀገም ዘጋጠሞም ሰባት እውን ንዕኡ ነቲ ኩላሊት ተኪዩስ ከጻሪ ዝኽእሉ ማሽናት እውን ዘለዎ ኣለና። እንዳውም ኣብዚ ሕዚ እዋን ዘለውና በዝሒ ማሽናት ብምውሳኽ ኣብዚ ሆስፒታል ውሽጢ ኮይኑ ግን ሓድሽ ቦታ ክነጣኣታቱ ዳርጋ ናዛዘምና ኢና ዘለና። ካሊእ እውን ናይ ማዓንጣ ፀገም ዘለዎም ካብ ኣፍ ክሳብ ሰገራ መውፀብ ዘለዎ ኣካላት ውሽጢ ፀገም ከጋጥም ተሎ ብላዕሊ ወይ ብታሕቲ ቱቦ ብምእታው ኣብ ስክሪን እናረኣኻ ዝስርሑ ኢንዶስኮፒ ፕሮሲጀርስ ኣለውና። ኣብ ኣየር ቱቦ እውን ከምኡ ኣለውና። ኣብ ናይ ልቢ ሕማማት እውን ንምፍላጥ ኣብ ኣፍ ልቢ ተኺልካ ዝስርሑ ኢሲጂ ዝበሃል ካብ ሓሊፍካ እውን ምስሊ እናረኣኻ ናይ ኣልትራሳውንድ ዓይነት ኮይኑ ግን ኢኮካርዲዮግራፊ ዝበሃል ብደገ ወይ ድማ ብቱቦ ብምእታው ኣብ ጉሮሮ ብድሕሪት ኮይንካ ንልቢ ትሪኦ ትራንስኤሶፋጂያል ንብሎ ብኢሶፋገስ ሓሊፍካ ዝስራሕ ናይ ልቢ ህርመት ምትሕዋስ እውን ዘጋጥም እንተኮይኑ ኣብ ሆስፒታል ክመፁ ተለዉ ኖርማል እንተኮይኑ ኣብ ደገ ክኾኑ ተለዉ ግን ደም ድፊተይ ወሲኹ ልበይ ተሓወስ ንዝብሉ እውን ተገጢሙሎም ንልዕሊ 24 ሰዓታት ክትትል ብምግባር እንታይ ኣንቢቡቲ ማሽን ከመይ ፀገሞም ዝብል ንምርኣይ ካብኡ ሓሊፉ እውን ብደም ሰራወር ኣቲኻ ኣብ ልቢ ዘለዉ ፀገማት ንምፍላጥን ንምሕካምን ዘኽእል ካፓሲቲ ኣለና። ዶክተር ኣማኑኤል ሃይለ ምስ በጀት ተተሓዘ ብመዳይ ፌደራል ክብደት ዝግበር መጥባሕቲ መሰረት ኣክንዲ ምግባር ቁጥሪ ዝተገብረ መጥባሕቲ መሰረት ብምግባር በጀት ምድላል ፍትሓውነት ይጎድሎን ፀገም ይፈጥረልና ኣሎ ይብሉ ዶክተር ኣማኑኤል። ካብ ቀለልቲ መጥባሕታት ጀሚሩ ክሳዕ ከበርቲ መጥባሕታት ንሰርሕ ኢና። ዓመ ጥራሕ ኣብ ብናይ ኢትዮጵያ ኣቆፃፅራ ኣብ 2010 7200 ከበርቲ መጥባሕቲ ሰሪሕና ኣለና። ገገሉ መጥባሕቲ ብን ኣብ ኢትዮጵያ ውሽጢ እውን ኣብ ማእኸል ዓዲ ኣዲስ ኣበባ ንምስራሕ ሰብ ሰጋእ መጋእ ዝብለሎም ፕሮሲጀራት እውን ከበርቲ ዝኾኑ መጥባሕታት እውን ኣብዚ ንሰርሕ ኢና። እዚ ብጣዕሚ ይሐጉሰና። ብዓቕሚ ደረጃ ብዙሕ ዓቕሚ ኣጥሪና ኣለና። ካብኡ ሓሊፉ እውን ሕክምና ግልጋሎት መሃብ ጥራሕ ዘይኮነ ኮሌጅ እውን እዩ። ንኣብነት ብ12 ሕክምና ምምሃር ጥራሕ ኣይኮነን 12 ናይ ስፔሻላይዜሽን ንብሎም ሓኻይም ምስኮኑስ ተወሳኺ ስፔሻላይዝ ዝገብሩሉ ፕሮግራማት ኣለውና። ባዕልና ምሄርናስ ባዕልና ድማ ኣብ ትግራይ ወይ ኣብ ካልኦት ናይ ኢትዮጵያ ቦታታት ግልጋሎት ንክህቡ ንገብሮም በዓል ሞያታት ኣለውና።
بكل معكني كتريو تلها أب وشت عسرت حد عمت عبي رحقت كيرنا لنا أب كولجنا بزحنا هاجر زطعمو مرمرات وانتصاريحهم يوصيهم مقالة يونيفرسيتي كم بهاجر درجات مبلك علي يوز السرعة زلوا بزحزوان نحن هذا ما بتحت مقالة يونيفرسيتي نازلنا تتعنا ساينس كولجنا زحتمهم زلوا ورقات كفت مقالة يونيفرسيتي زحتمو لعل 500 يزخون نحن هنا نحزو كم حدا كولج ولا نخون عبي استواصو يزون نكل نان هاجرون عبي مرداتات نقربنا زتسرحوا مرمرات قليل يكون نزون الى امن ኣብ ቀረባ ግዜ ዘጋጠመ ብልሽት እውን ንምትዕራይ ኣብ ምርብራብ ይርከቡ ብዘይካዚ ብተገልገልቲ ተደጋጊሙ ዝዝረብ ኣብ ሆስፒታል ዓይደር ፀገም ማይ ከም ዘሎ እዩ እዚ ከመይ ኢለዮም ነይረ ዶክተር አማኑኤል ልክዑ እቲ ፀገም ብምባል መብርሂኦም ይቕፅሉ ተላዕሉ ዘሎ ዛዕባታት ትኽክል እዮም ብማይ እንተጀሚርና ያው ናይ መቐለ ናይ ማይ ፀገም ይፍለጥ እዩ ተወሰነ መዓልታትና ተፀበኻ ብዝመፅእ ማይ ክካየድ ኣይኽእልን ግን ሆስፒታል ናይ ባዕሉ መፍትሕ ገይሩ እዩ ምናልባት ዝሓበሬታ እዚ ኣብ ዝሓለፈ 2 ወርሒ እንድሕር መፅኡ እንተኮይኑ ሓደ ግድድ ዝበለ ፀገም መጋጢሙና ኣሎ እሱ ከዓ ከብራህሮ ቅድሚ 6 ዓመት እንታይና ጌርና ካፍቲ ከተማ ዝመፅእ ማይ ተፀቢኻ ሆስፒታል ክተካይዶ ይትኽእል ኣብ ዓመት ክሳብ 5000 ኣዴታት ይወልዳ 7200 ከበርት መጥባሕቲ ንሰርሕ ተቐሊል ዘይቆፀርና ኣብ ዓመት ናብ ከባቢ 252000 ሰብ እዩ ዓመይ መፅኡ ነይሩ እዚ እውን ኩሉ ክድምሮ ተለኻ ብዘይ ማይ ክተካይዶ ይትኽእል ሸቃቃት ክጥቀም እዩ ብዙሕ ፀገም እዩ ዝፈጥር ስለዚ እንታይና ጌርና ኣብ ውሽጢ ግቢ ናይ ዓይደር ጉድጓድ ተኳዒቱ ልዕሊ 100 ሜትሮ ቁመት ዘለዎ ጽቡቕ ከርሰ ማይ ተረኺቡ ንዝሓለፈ 5 ዓመት እንገለን ናይ ባዕልና ማይ መጻረ የለና ማይ እንዳጻረና ኢና ነቲ ሆስፒታል ንጥቀመሉ ብስሩ እውን ካብ መብዛሕትኤን ናብቲ ከተማናን ክልልናን ካብ ዘለዋ ትካላት ብጣዕሚ ብዝሓሸ ናይ ማይ ኣቕርቦት ኣሎ እዚ ክብል ተለኹ ግን ብተራይና ንለቆ ከከም ስኬጁሎ ቅድሚያ ንህበን ቦታታት ኣለዋ ገገሊኡ ቦታ እንደገና ብተራ ናሰደድና ንጥቀመለን እዋናት ኣሎ ኣብ ዝሓለፈ 2 ወርሒ ግን ኣፍታ ማሽን ናይ ዋተር ትሪትመንት ፕላንት ንብላ መሰረታዊ ዝኾነ ፌለር ኣጋጢሙ ስለዚ ጠቕላላ ናብ 1.4 ሚልዮን ቅርሺ ዝግመት ኣቑሑት እዩ ዘድልዮ ኣብቲ ጨረታታት ብዙሕ ፀገም ኣጋጢሙና ነይሩ ግን ኣብ ዝቕፅል 1 ወርሒ ተስፋ ይገብር ኣትሊስት ናፍቲ ዝነበርና ኣሉ ክንምለስ ማለት እዩ ናፍቲ ዓንቶ ዝበልኩኻ መሰረታዊ ዝኾነ መፍትሒ ክህሎ ዝኽእል ናይ መቐለን ከባቢያን ናይ ማይ ፀገም ክፍታሕ ተሎ ናትና ሆስፒታል እውን ተስፋ ንገብር ኣብ ድላይካ ክፍለ ኣብ ድላይካ ሰዓት ከፊትካ ዝርከበሉ እሱ ክሳዕ ዝኸውን ግን ነቲ ሆስፒታል ብመሰረቱ ግን ከካይዶ ዝኽእል መፍትሒ ግን ኣለዎ ዝነውሕ እዋን ቆጠሮ መሃብ ኣብ ግሓ ዝርከብ ምስ ሆስፒታል ሄወ ሆስፒታል መከላኸሊ ሃገርን ካልኦት ንምፍታሕ ኣብ ፃዕሪ ንርከብ ኣብኦም ዘለዎ ዓራውቲ ክንጥቀመሎም ተተገይሩ ሰብ ሞያና እኹል ግዜ ስለ ዘለዎም እቲ ፀገም ምቅላል ይከኣል ይብሉ ሰብ ሃፍቲ እውን ኣብዚ ቅዱስ ስራሕ ተዋፊሮም ህንፃ ብምስራሕ ፀገማት ንምቅላል ክሕግዙ ይፅውዕ ይብሉ ዶክተር አማኑኤል ታናይ ኢመርጀንሲ ትምልከት ሕዚ ኣብ ሆስፒታልና ናይ 4 ቤድ ኦኪፓንሲ መዐቀን ኣለዎ መንግስቲ ዘቐመጦ ስታንዳርድ ሓደ ሆስፒታል ካብቲ ዘለዎ ሕሙማት ደቂሶም ክሕከሙሉ ዝኽእሉሉ ዓራውቲ 80% ይተሓዝ ይብል ትሕቲ 80% ናወረደ እንተመፅኡ መንግስቲ በጀት መዲቡሉ ሰራሕተኛ ቆፂሩሉ እናሃሎ ዓራውቲ ብጥቕሚ ይውዕሉን ስለዚ ይኸስር ኣሎ መንግስቲ ማለት እዩ ልዕሊ 80% ድማ ናወሰኸ እንተመፅኡ ሃንደበት ዝኾነ ነገር ከጋጥም ይኽእል እዩ ሓደ ከተማ ሙሉእ ክትሓዝ ኣይደልዮ ስለዚ ናይ ዓይደር ክንሪኦ ተለና ብኣቨሬጅ ልዕሊ 900 ዓራቱ ዝተተሓዘ ብኣቨሬጅ እዚ ግን ብማእኸላይ ክተውፅኦ ተለኻ ናይ ተፈላለዩ ክፍልታት ድማሪ ተን ብዙሕ ሰብ ክድቅሰለን ዝደልየን ቦታታት ንኣብነት ናይ ውሽጢ ሕክምና ዳርጋ ልዕሊ 95% ዝበዝሕ ግዜ 100% ተወሰነ ዓራት ክልቀቃት ኣለዋ ካብ ሃንደበታዊ ክፍሊ ወይ ድማ ካብ ተኸታታሊ ክፍሊ ድቃኣትዮም ይድቅሱ መጥባሕቲ እውን ከምኡ ስለዚ እዚ ዝፈጠሮ ፀገም ኣሎ ኣብ መወዳእታ ሆስፒታል ዓይደር ብምክንያት ተፈጢሩ ዝነበረ ሃዋሃው ሰላም መሰረት ገይሩ ተኸፊቱ ዝነበረ ደም ኢትዮጵያን ኤርትራን ንብርክት ዝበሉ ኤርትራውያን ግልጋሎት ሕክምና ከም ዝሃቡ ዶክተር አማኑኤል ወሲኾም ይሕብሩ እዋ ሓደ ፍሉይ ተርእዮ ዝነበረ ንሱ እቲ ቦርደር ምስ ተኸፈተ ካብ ኤርትራ ብዙሓት ናይ ጥዕና ግልጋሎት ዝደልዩ ተሓከምቲ መፂኦም ግልጋሎት ረኺቦም እዮም ካብ ኩሎም እዚ ሪፖርት እዚ በፅሐኒ ካብ ልቢ ሕክምና ጀሚሩ ክሳዕ ናይ ሽንቲ ቱቦ ናይ ሳምባ ናይ ልቢ መጥባሕቲ ዝገብሩ ገለ ኩሎም ኢቨን ኣብ ኣስመራ ውሽጢ ዝርከቡ ሓኻይም ከይተረፉ ደው ኢሎም ኣብዚ ምስ ሓኻይምና ከምዚ ዝበለ ግልጋሎት ኣለኩም ዶ እንተሰደድናዮስ ግልጋሎት ክረኽቦ ዶ ይኽእል ከመይ ኢኹም ትተብሉ ገለ ዝብል ማለት እዩ ለዚ በኣና ወገን ሕጉሳት ኢና ነርና ሓደ ከም ዝኾነ ይኹን ዜጋ ክልተ ኣሕዋት ዝኾነ ህዝቢ
ግልጋሎት ክረኽቡ ክመጹ ተለው እቲ ኢትዮጵያዊ ዝኸፍሎ ሬት እናኸፈሉዮም ግልጋሎት ዝረኽቡ ነይሮም ትክኸፍል ዘይኽእል ድማ ትክኸፍል ዘይኽእል ኢትዮጵያዊ ትሪት ብዝግበረሉ ንኢመርጀንሲ ንገለ ግልጋሎት ንኸረከብ ይግበር ነይሩ እዚ ከበርቲ ግልጋሎት ዝረኽቡለው ናይ ልቢ ተዓንቶ ዝተቕሶ ዝነበርኩ ብደም ሰራው ረኣቲኻ ኣብ ልቢ ዘሎ ጸገማት ንምፍታሕ ዝግበሩ ጻዕርታት ከምኡ ግልጋሎት ዝረኽቡለው ክሳብ ናብ ሳምባ ገለ መጥባሕቲ ዘድልዮም ነይሮም ናይ ዓጽሚ ሕክምና ዘድልዮም ነይሮም ናይ ውሽጢ ሕማማት ስፔሻሊስታት ክሕክሙ ዝግብኦም ሕማማት እውን ነይሮም እዚኦም ብምልኦም ዝግባእ ተኣናጊድና ኢና ዶብ ድሕሪ ዝተወሰነ እዋን ምንቅስቓሳት ንእሽተይ ምስ ዝሓለ ተገልጋላይ እውን ከምኡ ቁፅሩ ንእሽተይ ንክይ ኣቢሉ ኣሎ ግን ሕዚ እውን ኣለዉ ይመፁ ኣለዉ ይግልገሉ ኣለዉ ብዘይካ እዚ ሰላም ናብ ንብር ተመሊሱ ግልጋሎትና ክፉት ጌርና ሞያዊ ልውውጥ እውን ንምግባር ድሌትና እዩ ዜጋታት ሱዳን ኬንያን ሶማሊላንድን ኣብ ኮሌጅና ይምሃርዮም ስለዚ ንኤርትራውያን እውን እዚ ዕድል ክጥቀምሉ ንምግባር ድሌት ኣለና ክብሉ ሓሳቦም ገሊፆም ዶክተር አማኑኤል ሃይለን ዝሃውን መብርሂ ኣዝየ መስግን ድምፂ ኣሜሪካ ሬድዮ ዓለም ፍትሓ ካብ መቐለ نمسكن أنا ون دكتور أمانيل هايلين مسارحتنا عالم فسها نمسكن زي راديو دمس أمريكاي مباركس خبركم سمعتي بزا بمخنيات بعلنا عن أمريكا راي تشارلز أمريكا the beautiful أمريكا صبغتيات بالموسيقى بمجواز سنة بتوكم صباح كسام الرقب دحان حضروا